ኣቦታተይ፣ ክቡራት ሊቃውንቲ መምሃራን፣ ኩልኹም ዝዓበኹም ዝነኣስኩም ከመይ ውዒልኩም? ኣቦና፣ ኣነ እኳ ካብ ብብዙሑ ብውሑዱ፣ ብዙሕ እኳ ታሪኽ ዘርዚረ ክገልጾ እንተዘይከኣልኩ፣ ካብቲ ብብዙሑ ግን ብውሑዱ ቁሩብ ምስክርነት ክህብ ማለት እዩ። እወኒ፣ እምበር ኣነ ፈሊጠ ማለት ኣይኮንኩን። ስለ ዝኾነ ሕጂ ኣቦና ኣባ ዘወንጀል ሊቅ ዓብዪ ብሩኽ ወዲ እግዚኣብሔር ተኣምራታዊ ዝኾኑ ኣስላማይን ክርስትያናይን ከይበሉ ሃይማኖትን ብሄርን ከይፈላለዩ ዘነባብሩ ዘፍቅሩ ማጨሎቶም ነጺጎም ኣቡነ ዘበሰማያቶም ሂቦም ብስነ ስርዓት ብሕጊ ኣምላኽ ተኸቲሎም ኣቦና ኣባ ዘወንጀል ንጹህ ወዲ እግዚኣብሔር ምዃኖም ኩልኹም ትፈልጥዎ ኢኹም።